ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ሃገርና ኤርትራ ካብ ጥንቲ ጥቅምቲ ምእንቲ ናጽነታን ልኡላውነታን በጃ ዝሓልፉን ቅድሜኺ ይግበረኒ ዝብሉ ጀጋኑ ወትሩ ምስ ኣፍረየት እያ። ናጽነታ ንምጭባጥ ኣብ ዝተኻየደ መሪርን ኣህላኽን ቃልሲ ተጋድሎ፣ ተጋዳላይ እዚ ዘይበሃል ጾር ተሰኪሙ፣ ንኹሉ እንተታት እናበደሀን ኣብ ርእሱ ተሞርኪሱን፣ ነቲ ብዓርሞሸሽ ሰራዊትን ኣጽዋርን ዝፍለጥን ኣብ ጸሊም ኣፍሪቃ ዝገዘፈን ዝሓየለን እናተባህለ ንዝዕለለሉ ዝነበረ ሰራዊት ኢትዮጵያ ነበረያ ነበረ ብምግባር፣ ነታ ብሃገራት ምዕራብ ካብ ዓለም ክትሕከኽ ዝተፈርደት ኤርትራ ሓርነታ ብምልባስን ክብራ ብምምላስን ናጽነታ ማዕረ ካልኦት ሃገራት ክሰርዓ ክኢሉ እዩ። ነዚ ንምግባር ግን ሰፍ ዘይብል መስዋእቲ፣ ስንክልናን ከምኡውን ንእስነቶም ወፍዮም እዮም ደቂ ተባዕትዮን ደቂ ኣንስትዮን ተጋደልቲ። ድሕሪ ናጽነት ኣብ ሻብዓይ ዓመትና ብድፍኢት ሃገራት ምዕራብ ኣብ ልዕሊ ህዝብን መንግስትን ኤርትራ ዝተኸፍተን ብዙሕ ምድላዋትን ሸርሕታትን ዝተኻየደሉ ሰለስተ ወራራት እውን ዋርሳይ ወለዶ መሰያታቱ ይከኣሎ ብምዃን ነቲ ዓጋቲ ዘይብሉ ዝመስል ዝነበረ ሽሾ ሰራዊት ኢትዮጵያ ናይ ወያነ ንልዕሊ 120,000 ካብኡ ኣብ ጉድጓድ ከም ዝድፈን ብምግባር ነታ ብደም ኣዕጽምትን ድምጽን ህዝቢ ኤርትራ ዝመጸት ናጽነት ኤርትራ ዳግም ብመስዋእቱን ስንክልንኡን ኮሊዕዋ እዩ። ንሎሚ እምበኣር ክቡራትን ክቡራንን ተኸታተልትና፣ ስዉኣትና ወትሩ ክንዝክሮምን ከነዘንትወሎምን ስለ ዝግብኣና፣ ዓንኬልና ናብ ስዉኣትና እዩ ክኸውን። ናይ ሎሚ እንዝክሮ ስዉእና ዋርሳይ ኣባል ሓምሻይ ዙርያ ሃገራዊ ኣገልግሎት እዩ። ዕባይ ኣስመራ እዩ። ናብ ቁንጫል ታሪኽ ናይዚ ጅግና ዋርሳይ ከነተኩር ኢና። ምንጪ ትሕዝቶና ታሽዓይ ቅጺ ዛንታታት ተመክሮ ገድሊ ናይ ዝኾነት መኸተ ካልኣይ ገድሊ ንምክልኻል ሃገር እያ። ነዚ ትሕዝቶና እዚ ብመገድኹም ብሸር፣ ላይክን ምዝርግሑ፣ ኣውራ ድማ ሳብስክራይብ ነዛ ቻነልና ምግባር ንታሪኽ ኤርትራዊ ጅግንነት ናብ ኤርትራውያን ኣብ ዝሃለዎ ይሃሉ ክበጽሕ ሓጋዚ ስለ ዝኾነ፣ ሃየ ሸርን ላይክን ሳብስክራይብን ኣይትዘንግዑ እናበልና ንሰግር ኣለና። ምሳኻትኩም ዝጸንሕ ኤፍረም ግደ፣ ሰናይ ምክትታል። ምሳና ተዓኑ እምበር ዕደ ነስኡ። ብልኡል ግርማይ። ወራር ወያነ ኣብ 1998 ዓመተ ምህረት ኣብ ጀመረሉ፣ በረኸት ወዲ እያሱ ኣባል ካልኣይ መደበር ፖሊስ ባጽዕ ነበረ። ዝበዝሑ መዛንኡ ኣብ ቅድመ ግንባራት እናተረጋረጉ፣ ንሱ ኣብ ስራሕ ፖሊስ ኣብ ከተማ ምንባሩ ሕልንኡ ኣይተቐበሎን። ናብ ናይ ቀረባ ሓላፊኡ ብምኻድ፣ ናብ ተዋጋኢ ሰራዊት ተቐይሩ፣ ምስ ጸላኢ ፊት ንፊት ክገጥም ከም ዝደሊ ሓበሮ። ሓላፊኡ ኩሉ ሰብ ናብ ውግእ ክኣቱ ግድን ከም ዘይኮነ፣ ኣብ ዘዘለዎ ቦታ ኮይኑ ሰላምን ጸጥታን ህዝብን ሃገርን ምኽባር ኣካል ናይቲ መኸተ ምዃኑ ከእምኖ ነዊሕ ወሰደሉ። ማዕዳ ሓላፊኡ ካብ ልቢ እኳ እንተ ዘይተቐበሎ፣ ንግዚኡ ግን ሕራይ በሎ። ኣብ ካልኣይ ወራር ሓሳብ ልቡ ዝሰመረሉ በረኸት፣ ኣብ ተዋጋኢ ሰራዊት ተመዲቡ፣ ኣባል ናይታ ኣብ ከባቢ ክሳት ዒቃ ዝነበረት ክፍለ ሰራዊት 61 ኮነ። እታ ኣሃዱ ኣብ ከባቢ ኩና ተጠባባቒት ኣሃዱ እያ ዝነበረት። ካብ ኩና ምስቶም ካብ ፖሊስን ሚኒስትርታትን ናብ ግንባር ዝኸተቱ ብጾቱ ብእግሪ ተጓዒዞም ፈውሊና ምስ ኣተዉ፣ ኣብ ምስራሕ ድፋዓትን ካልእ ኣገዳሲ ምድላዋትን ተዋፈሩ። በረኸት ብዘይተጉላባነት ክነጥፍ ዝተዓዘብዎ ኣዘዝቱ፣ ንኩና ተመሊሱ ምልክት ማለት ሬድዮ ርክብ ክመሃር ሰደድዎም። ትምህርቱ ብብሉጽ ውጽኢት ወዲኡ ኸኣ ምስ ተመልሰ ምልክት ቦጦሎኒ ተመደበ። እዋኑ ዝበዝሓ ከተማታት ኤርትራ ሓራ ዝወጻሉ 1978 ዓመተ ምህረት እዩ ነይሩ። ስርዓት ደርግ ኣብ ኣፈፌት ስርዓት በጺሑ፣ ከተማ ኣስመራ ብኹሉ ሸነኻታ ተኸቢባ፣ ሎሚ ዶ ጽባሕ ትተሓዝ እናተባህለ፣ ሃንቀውታ ሓርነት ኤርትራ ጥርዚ ዝበጽሓሉ እዋን እዩ። ማዕረ ማዕረ እዚ፣ እቲ ኣብ ኮረሻ ስልጣን ካብ ዝድይብ 4 ዓመታት ዘቑጸረ ስርዓት ደርግ፣ ኣብ ልዕሊ ህዝቢ ዝፍጽሞ ዝነበረ ግፍዒ መዳርግቲ ኣይነበሮን። ኣብ 1978 ኣብ ኣስመራ ጎዳይፍ ከባቢ ሓይሊ ኣየር ዝተወልደ በረኸት፣ ወዲ 10 ዓመት እንከሎ እዩ ኣብ ልዕሊ መግዛእቲ ደርግ ጽልኢ ዘሕደረ። በረኸት ዝዓበየሉ ከባቢ መዓስከር ሓይሊ ኣየር ደርግ ብምንባሩ፣ እቶም ንዓይኑ እውን ክሪኦም ዝጽየኖም ኣባላት ኣየር ወለድ፣ ካብን ናብን መዓስከሮም ብማእከል ካንሸሎኦም ክመሓላለፉ እንከለዉ፣ ኣዒንቱ ብሕርቃን ድልኽ ይመስላ ነበራ። ከም መልሰ ግብሪ ሕርቃኑን ጽልኡን ብዓቕሙ ምስ መዛንኡ ነቲ መተሓላለፊ ብእምንን እሾኽን ይሓጽሮ ነበረ። መባእታ ትምህርቱ ኣብ ቤት ትምህርቲ ጎዳይፍ እንዳ ሓበሻ፣ ማእከላይ ደረጃ ኣብ ቤት ትምህርቲ ባና ተኸታቲሉ ዝዓበየ በረኸት፣ ካብ ቁልዕነቱ ኣትሒዙ ክሰርሕ በሃላይ እዩ ነይሩ። ሓደ መዓልቲ፣ በቲ ካብ ጸወታ ቁም ነገር ዘቐድም ባህሪኡ፣ ኣባጊዕ ከፍሪ ኣለኒ ዝብል ድሌት ሓዞ። ኣብ ከባቢኡ ብዝረኸቦ ጥረ ነገራት ድማ መሕደሪ ኣባጊዕ ሰሪሑ፣ ነቦኡ ኣቶ እያሱ ወልደስላሴን ኣዲኡ ወይዘሮ ሃይማኖት ተስፈ ተኪኤን በጊዕ ክገዝእሉ ሓተቶም። ንሳቶም ሕቶኡ ከየዕበሩ ሓንቲ በጊዕ ስለ ዝገዝእሉ፣ ኣብታ ዝሰርሓ ገዛ እናሕደረ ክጓስያ ጀመረ። እንተኾነ፣ ሓደ መዓልቲ እታ በጊዕ ብሓጹር ሶሊኻ ናብቲ ይትረፍ ክትኣትዎ ክትጥምቶ እውን ዘፍርሕ መዓስከር ሓይሊ ኣየር ደርግ ኣተወት። በረኸት ምስ ዓርኩ በጊዑ ከናዲ ዘይዳህሰሶ ከባቢ ኣይነበረን። በጊዕ ግን ሽታ ማይ ኮነት። ድሒሩ ናብ መዓስከር ሓይሊ ኣየር ገጻ ከም ዝኣተወት ፈለጠ። ዓሳክር ደርግ ይትረፍ ባዕላ ናብ መዓስከሮም ዝኣተወት በጊዕ ካብ ኣፍ ሰብ እውን ዝምንጥሉ ብምንባሮም፣ ንበጊዑ ኣብ ኮራርምቶም ከም ዘእተውዋ ርዱእ ኮነ። ምስ ሕሙም ከብዱ ክሓድር ስለ ዘይተዋሕጠሉ ግን በረኸት ሕኒኡ ንምፍዳይ ገለ ነገር ክጣበብ ነይርዎ። ምስ ከምኡ ቆልዑ ተማኺሩ ብሓጹር ሰሊኾም ናብቲ መዓስከር ሓይሊ ኣየር ኣተዉ። ንነብሶም ብኸምቲ ዘዘውትርዎ ጸወታ ኣተሓባባእ ካብ ኣዒንቲ ወተሃደራት እናኸወሉ ብሰላሕታ ናብ ከባቢ መንበሪ ኣባይቲ ኣባላት ኣየር ወለድ ተጸግዑ። በረኸት ሽሕ እኳ ንበጊዑ እንተቐበጻ፣ እንተረኣያ ብምባል ኣዒንቱ ቀባሕባሕ ኣበለን። እተን ብሕነ ምፍዳይ ተመሊአን ዝነበራ ኣዒንቱ ኣብ ክንዲ በጊዑ ፋሕ ኢለን ሳዕርን ቆጽለመጽልን ንዝምእራ ዝነበራ ኣጣል ጠመታ። እተን ኣጣል ሰራዊት ደርግ ሕነ-ሕነ ናይቲ ብህዝባዊ ግንባር ኣብ ሳሕል ዝወረዶም ስዕረት፣ ኣብቲ ከባቢ ማለት ኣብ ሳሕል ንዝጸንሖም ሰላማዊ ህዝቢ ቀቲሎም፣ ኣባይቲ ኣንዲዶም፣ ጥሪቱ ይዘምትሉ ኣብ ዝነበሩሉ እዋን ብኣባላት ኣየር ወለድ ተዘሚተን ዝመጻ ምንባረን እዩ ዝንገረለን ነይሩ። በዓል በረኸት እውን ካብ ህዝቢ ተዘሚተን ዝመጻ ኣጣል ኣብቲ መዓስከር ከም ዘለዋ ካብ ወለዶምን ጎረባብቶምን ይሰምዑ ብምንባሮም እናኽርእይዎን ኣስናኖም ይሕርቅሙ ነበሩ። ነተን ኣጣል ዝረኣየ በረኸት ንገለ ብምውሳድ ሕነ ናይቲ ኣየር ወለድ ዝበልዕዋ በጊዑ ክፈዲ ኸኣ ብዓቕሙ ሓሰበ። ኣምሳያ በጊዑ ድማ ሓሙሽተ ኣጣል ኮብኪቦመን በታ ዝኣተውዋ ወጹ። ገዛ በረኸት ጥቓ እቲ መዓስከር ስለ ዝኾነ፣ ኣብቲ ንሱ ዝሰርሖ ንእሽቶ ገዛ እናሕደረ ከፋርየን ምፍታን ንገዛእ ርእሱ ጥራይ ዘይኮነ፣ እንተላይ ንስድርኡን ጎረባብቱን ንሓደጋ ዝዕድም እዩ። እተን ኣጣል ናብ ቦታአን ክምለሳ ከም ዘይብለን ግን ምስቲ ብተግባራት ጸላኢ ዝኸሓነ ሕልንኡ ተመሓሓለ። ክንዲ ዝኾነ፣ ምስ ሓደ ዕብይ ዝበለ ዓርኩ ነተን ኣጣል ዕዳጋ ወሲዶም ድሕሪ ምሻጥ፣ ሓድሽ ክዳን ተኸዲኖም ናብ ገዛውቶም ተመልሱ። ነዚ ዝረኣየት ኣደ በረኸት፣ ወይዘሮ ሃይማኖት፣ "ዋእ፣ ካበይ ኣምጺእኻዮ ደኣ እዚ ሓድሽ ክዳን ተኸዲንካ?" ኢላ ምስ ሓተተቶ፣ ሕብእብእ ዘይኣመሉ በረኸት፣ "ኣትደ፣ በጊዐይ በሊዐን ደኣ ቀሲነን ክሓድራ" በላ። ወይዘሮ ሃይማኖት ኣፋ ጎምጺጻ ስቕ በለት እምበር ኣይመለሰትሉን። ቅርሕንትን ጭካነን በረኸት ኣብ ጸላእቱ ደኣ እምበር ኣብ ካልእ ማሕበራዊ ህይወቱስ ምቕሉል፣ ርህሩህን ካብ ንዓይ ንሰብ ይጥዓሞ በሃላይን እዩ። እዚ ባህሪኡ እዚ ጎቢዙ ክንዲ ሰብ ምስ ኣኸለ እውን ኣይተጋደፎን። ወዲ 13 ዓመት እንከሎ ናጽነት ዘርከበቶ በረኸት ካልኣይ ደረጃ ትምህርቱ ኣብ ቤት ትምህርቲ ቀይሕ ባሕሪ ዛዚሙ እዩ። ኣብ 1996 ምስ ሓሙሻይ ዙርያ ሃገራዊ ኣገልግሎት ናብ መደበር ታዕሊም ሳዋ ዝወረደ። እቲ ዝቐሰሞ ፖለቲካውን ወተሃደራውን ስልጠና ንሃገራዊ ስምዒቱ ኣዕብይዎ እዩ። ድሕሪ ታዕሊም ኣብ ፖሊስ ኤርትራ ስለ ዝተመደበ ናብ ካልኣይ መደበር ፖሊስ ባጽዕ ኣምርሐ። ሓደ እዋን ተረኛ ፖሊስ እንከሎ ዕሸል ተደርብዩ ከም ዝነበረ ዝገልጽ ሓበሬታ ናብቲ መደበር በጽሐ እሞ ምስ መሳርሕቱ ናብቲ ቦታ ኸዱ። በቲ ተግባር ሕርቃኑ ክጻወር ዘይከኣለ በረኸት ነቲ ህጻን ሓቒፍዎ ተመልሰ። ብድሕርዚ እታ ነቲ ህጻን ዝደርበየት ኣደ ብምክትታል ተታሒዛ ኣብ ትሕቲ ቀይዲ ኣተወት። ኣብ ቀይዲ እንከላ ድማ ጥምቀት ቆልዓ ኣኸለ። በረኸት መጠመቒ ዝኸውን ክዳንን ሽጎማኖን ብገንዘቡ ዓዲጉ ነታ ኣደ ምስ ውላዳ ናብ ቤተ ክርስቲያን ብምውሳድ ባዕሉ ኣቦ ክርስትና ወይ ኣባ ልገ ኮይኑ ኸኣ ኣጠመቓ። በረኸት ዝነበራ ኣሃዱ ተጠባባቒት ሓይሊ ስለ ዝነበረት ዳርጋ ካብ ሰለስተ ኣዋርሕ ንላዕሊ ኣብ ሓደ ቦታ ጸኒሓ ኣይትፈልጥን። ኣሃዱኦም ካብ ከባቢ ፈውሊና ብእግሪ ናብ ከባቢ ዑበል ምስ ገዓዘት፣ እቲ ድፋዕ ዘይተሃንጾ ተሪር ታባ ወግሪ መዓር ተረኪባ ኣብ ምስራሕ ድፋዓ ኣተወት። እቲ ዝስራሕ ድፋዕ ኣብ ልዕሊ ተሪር ታባ ስለ ዝነበረ፣ ካብ ነዊሕ ርሕቐት ብመካይን ዝመጸ መስርሒ ድፋዕ ኣጉናድ ኣብ እግሪ እቲ ታባ እዩ ዝራገፍ ዝነበረ። ብጉልበት ኣባላት ናብ ዝባን ከተደይቦ ብውሕዱ መገዲ 45 ደቓይቕ ስለ ዝኾነ ኣዝዩ ኣህላኺ ድማ ነበረ። እታ እንግድዓ ንፍልሖ እዩ እትብል ካብ ኣፉ ዘይፈልያ ቃል ንህርኩት ባህርያት በረኸት እተንጸባርቕ እያ። ንሱን ብጾቱን ኣብ ሓጺር ግዜ ብጉልበቶም ውሑስን ግሩምን ድፋዓትን መጽለልን ሰርሑ። ድፋዕ ናይ ምስራሕ ዕማም ምስ ተዛዘመ፣ መደብ ምዝንጋዕ ክግበር፣ ጉጅለ ባህሊ ቆይማ ዘድሊ ምድላዋት ተጻፈፈ። እንተኾነ ሕጂ እውን እታ ኣሃዱ ኣብ ሓደ ቦታ ካብ ሰለስተ ኣዋርሕ ንላዕሊ ዘይትጸንሓሉ ኣጋጣሚ ስለ ዘርከባ፣ ናይ ምዝንጋዕ መደብ ተሰሪዙ ተበገስ ተባህለ። ብእግሪ ኸኣ ካብ መገርባ ናብ ጾሮና ተጓዕዙ። ኣብ ትሕቲ እዚ 44 ዝነበረት ኣሃዱ በዓል በረኸት ጾሮና ምስ ኣተወት እውን ድፋዕ ስለ ዘይሓዘት፣ ኣባላታ ኣብ ትምህርታውን ስፖርታውን መደባት ኣተዉ። በረኸት ኣብ ንጥፈታት ስፖርት ተጠማትን ቀዋሚ ተሰላፍን ብምንባሩ፣ ብመላእ ሰራዊት ህቡብን ተፈታውን እዩ ነይሩ። ኣብ ዘይንቡር ኩነት ንቡር ህይወት ክቕጽል ስለ ዘይከኣል ግን፣ እዚ መደባት እዚ እውን ተጎናዲቡ ካብ ደቡባዊ ጫፍ ጾሮና ናብ ደቡባዊ ቀይሕ ባሕሪ ናብ ዓሰብ ምብጋስ ኮነ። ካብ ቀላይ በዓልቴት መኪና ተሳፊሮም ባጽዕ ዝኣተዉ በዓል በረኸት፣ ድሕሪ ናይ 72 ሰዓታት ጉዕዞ ብመርከብ ሓይሊ ባሕሪ 14 ለካቲት 2000 ራስ ዳርማ ኣተዉ። ኣብ መገዲ ዓሰብ ቡሬ ኣብ መበል 37 ኪሎ ሜትር ዓስኪሮም ብግንባር ቡሬ ክመጽእ ንዝኽእል ጸላኢ ክምክቱ ኸኣ ኣብ ተጠንቀቕ ኣተዉ። እቲ ከባቢ ኣብ ተዛማዲ ሰላም ስለ ዝነበረ፣ ነቲ ኣብ ከባቢ ፈውሊና ድሒሩ ድማ ኣብ ከባቢ ጾሮና ዝተጎናደበ ናይ ምዝንጋዕ መደባት ኣብ ከባቢ ዓሰብ ክቕጽልዎ ኣብ ምድላው እንከለዉ፣ ሕጂ እውን ወያነ ብዕለት 12 ግንቦት 2000 ዓመተ ምህረት ሳልሳይ ወራሩ ስለ ዝጀመሮ ተኾልፈ። ጸላኢ ንሳልሳይ ወራሩ ብፈውሊና ስለ ዝጀመሮ፣ ኣሃዱ በዓል በረኸት ካብ ከባቢ ዓሰብ ናብ ከበሳ ክትብገስ ተነግራ። በታ ተቐሪባ ዝጸንሓቶም መርከብ ሰላም ከኣ ምስ ኣባላት 525 ድሕሪ ናይ 24 ሰዓታት ጉዕዞ ባሕሪ ባጽዕ ኣተዉ። ብመርከብ ባጽዕ ዝኣተወ ሰራዊት ብዘይ ወዓል ሕደር መካይን ተጻዒኑ ብመገዲ ነፋሲት ማይ ሓባር ኣቢሉ ቆልዑን ኣዴታትን እንጣጢዕ ብጃሎናት፣ እንጀራን ቅጫን ከቐብላ ዝረአ ዝነበረ ምድፍፋእ፣ ኣብ ፈቐዶ ወሰናስን ጽርግያ ናይተን ዝሓለፍወን ከተማታትን ገጠራትን ዘጋጥሞም ዝነበረ ፍጻመታት እዩ። ነቲ "ናተይባ፣ ናተይባ" ብዘስምዕ ቅዱስ ቅንኢ ዝተቐበሎ እኽለ ማይ ተማቒሉ፣ በድካሚ ጉዕዞን ጥሜትን ዝተዳኸመ ነብሱ እናዓንገለ ጉዕዞ ዝቐጸለ ኣሃዱ በዓል በረኸት፣ ደቀምሓረ ሓሊፉ ኩርባርያ ምስ በጽሑ ኣዕረፉ። ኣብ ተዛማዲ ዕረፍቲ ከለዉ ኸኣ፣ "እሞ ብጾት፣ ካብቲ ዘለኩም ሽኮር ማይ በጽቢጽኩም ስተዩ፣ ምሳሕና ንሱ እዩ" በሎም ሃይለ መለስ ወዲ መለስ፣ መራሒ ቦጦሎኒኦም። በረኸት ወዲ እያሱ ትቕብል ኣቢሉ፣ "ኣንታ ወዲ መለስ፣ እዚ ህዝቢ እዚ ሒዝካስ እንታይ ማይ ሽኮሩ?" በለ ናብተን እኽለ ማይ ሒዘን ናብኣቶም ገጸን ዝግስግሳ ዝነበራ ኣዴታት ኩርባርያ እናመልከተ። ካብቲ ሂቡ ዘይሕለል ህዝቢ ዘምጽኣሎም እኽለ ማይ ተመሲሖም ከኣ ነብሶም ምስ መለሱ ጉዕዞኦም ቀጸሉ። ማይ ድማ ምስ በጽሑ ጸላኢ ኣብቲ ከባቢ ከም ዝነበረ ተሓበሮም። "ዋይ ዘን ቁርሓት፣ በዓል ናጽነትና ብሓባር ከይንጽምብላ እባ ዓንቂጸናና" በለ በረኸት ወዲ እያሱ፣ ህላወ ጸላኢ ኣብ ቀረብኡ ከም ዘሎ ምስ ሰምዐ። "ብደም ኣሕዋትናን ኣሓትናን ዝተረኽበት ናጽነት ብህይወት ከለና ኸኣ ኣይትድፈርንያ" ድማ በለ ወሲኹ። ፍርቂ ለይቲ ምስ ኮነ ናይ ተበገስ ትእዛዝ ተመሓላለፈ። ብሓደ ኣባል ስለያ እናተመርሑ 15 ግንቦት 2000 ዓመተ ምህረት ወጋሕታ ዓደባይ ኣትዮም ምስ ቆረሱ፣ ብምብራቕ ዝተቐልቀለት ጸሓይ ንግሆ ከተቃጽሎም ኣብ ጀመረትሉ ሰዓት 10 ቅድሚ ቀትሪ ካብ ዓደባይ ንሸነኽ ደቡባዊ ምዕራብ ፈላሚ ውግእ ተጀመረ። ኣብዚ ግዜ እዚ ምስ ኤምዳድን ቁጠባን ኣብ ዓደባይ ኣብ ድሕሪት ክጸንሕ ዝተሓበሮ በረኸት፣ ድሌቱ ፊት ንፊት ምስ ጸላኢ ክቆሻመድ እምበር ተዓዛቢ ክኸውን ስለ ዘይመረጸ፣ ሕርቃኑ ምቁጽጻር ሰኣኖ። ወተሃደራዊ ትእዛዝ ኮይንዎ ስምዒቱ ክቆጻጸር እኳ እንተፈተነ፣ ሕጉስ ዘይምንባሩስ ካብ ብጾቱ ዝተኸወለ ኣይነበረን። በዓል ወዲ ሓምደ፣ ወዲ መለስ፣ ኣማንን ኤርምያስን ናብቲ ነቲ ውግእ ንምቁጽጻር ተባሂሉ ኣብቲ ከባቢ ዝቖመ ግዝያዊ መእዘዚ ነቑጣ ኣበሉ። እቲ ውግእ ኸኣ እናሓየለ ኸደ። ጸላኢ ኣቐዲሙ ነተን ካብ ዓዲ ንፋስ ንጸጋም ዝነበራ ዓበይቲ ታባታት ተቖጻጺርወን ስለ ዝነበረ፣ እቲ መጥቃዕቲ ዋጋ ዝሓትት ምዃኑ ዘማትእ ኣይነበረን። ድሕሪ ሰዓታት ዝቐጸለ ተኹሲ፣ ጸላኢ ነቲ መእዘዚ ነቑጣ ብሞርታር ክድብድቦ ጀመረ። ጸላኢ ነታ ኣብቲ ከባቢ ኮይና ከም ሕሱም እትምልዕሶ ዝነበረት ጋንታ ዶሽካ ናይ ወገን ንምርካብ እዩ ደብዳብ ሞርታሩ ከም ማይ ኣይሂ ዘዝነቦ። በዓል ወዲ ሓምደ ካብ መጥቃዕቲ ሞርታር ክውል ኣብ ዝበለ ቦታ ኣብ ትሕቲ ሓንቲ ገረብ ኮይኖም ሬድዮ ርክብ እናቐጸሉ፣ እታ ገረብ ብሞርታር ተሃርመት። ኣማን ብስክጆ ርእሱ ስለ ዝተሃርመ፣ ኤርምያስ ካብ ጋንታ ዶሽካ ሓገዝ ክሓትት ተላእከ። እንተኾነ ኤርምያስ ቀልጢፉ ኣይተመልሰን። በዚ ዘይቀሰነ ወዲ ሓምደ ኣመቱ ክገብር ምስ ከደ፣ ኤርምያስ ተሃሪሙ ኮፍ ኢሉ ጸንሖ። ናብ ወዲ መለስ ተመሊሱ ሬድዮ ርክብ ከፊቱ፣ "ሃለው" በለ። ወዲ ሓምደ ሃለው ይበል እምበር ዝወሃቦ መልሲ ይሰምዖ ኣይነበረን። "ቀጽል፣ እሰምዓካ ኣለኹ" ዝብል መልሲ ወዲ ሓምደ ወይከ ክሰምዖ። ነዚ ዝተዓዘበ ወዲ መለስ ንወዲ ሓምደ፣ "ንዓ ዝወደይ ኣዕርፍ፣ ንስኻ እውን ኣይጠዓኻን ዘለኻ" ኢሉ ኮፍ ኣበሎ። ኣእዛን ወዲ ሓምደ በቲ ምድረ ሰማይ ዘናውጽ ድምጺ ከቢድ ብረት ተለኺኸን ምስማዕ ኣቋሪጸን ነበራ። ንሱ ግን እዝኑ ከም ዝጸመመ ኣይፍለጦን ነይሩ። እታ ቦጦሎኒ ድማ ብዘይ ምልክት ተረፈት። ከምኡ ኢልካ ክቕጸል ስለ ዘይከኣል፣ ኣብ ጥቕኦም ካብ ዝነበረት ኣሃዱ ሚካኤልን ሃይለ ሚካኤልን ዝተባህሉ ክልተ ኣባላት ምልክት ብግዝያውነት ክተሓጋገዙ ጀመሩ። ንሳቶም መልእኽቲ ይቕበሉ፣ ወዲ ሓምደ ድማ በቲ ዝፈልጦ ምስጢራዊ ኮድ እናተርጎመ ነቲ ዕማም ሰለይ እኳ እንተበልዎ፣ ነቲ ኣብታ ቦጦሎኒ ዝተፈጥረ ናይ ምልክት ሃጓፍ ክሽፍንዎ ኣይከኣሉን። ስለዚ ምስ ኤምዳድን ቁጠባን ኣብ ዓደባይ ዝነበረ በረኸት ወዲ እያሱ ናብቲ መእዘዚ ነቑጣ ክመጽእ ተነግሮ። ሓሳብ ልቡ ዝሰመረሉ በረኸት ብታሕጓስ ክፍንጫሕ እናደለየ ንእለቱ ናብቲ መእዘዚ ነቑጣ ከተፍ በለ። በዓል ወዲ ሓምደ፣ ኣማንን ኤርምያስን ናብ ሕክምና ቦጦሎኒ፣ በረኸት ድማ ሬድዮ ርክብ ሒዙ ናብቲ ውግእ ኣበሎ። እቲ ውግእ ብዘይምቁራጽ ን24 ሰዓታት ምስ ቀጸለ፣ ኣሃዱ በዓል በረኸት ዝኸፈለት ከፊላ ንጸላኢ ካብቲ ተቖጻጺርዎ ዝነበረ ድፋዕ ኣልቀቐቶም። እንተኾነ ግን ሃንደበት ናይ ኣዝልቕ ትእዛዝ ምስ ተመሓላለፈ፣ ኣባላት ናይታ ኣሃዱ ክወሓጠሎም ፍጹም ኣይከኣለን። ወትሩ ዝመስሎ ካብ ምዝራብ ድሕር ዘይብል በረኸት፣ "ስለምንታይ ነዝልቕ? ኣይከውንን" እዩ በሎም። እቲ ምቕሉል ከም ኣቦን ሓላፍን ኮይኑ ነታ ኣሃዱ ዝመርሓ ዝነበረ ወዲ መለስ፣ "ኣይፋልካን ወዲ እያሱ፣ ከምኡ ኣይትበል። ንዓና ዘይረኣየና ንሓለፍትና ክረኣዮም ስለ ዝኽእል፣ ንሕና ትእዛዝ ከነኽብር ጥራይ ዘለና" በሎ ህድእ ኢሉ። ወዲ መለስ ኩላተን ሓይልታት ክሳብ ዘዝልቓ ኣብ መእዘዚ ነቑጣ ኮይኑ ነቲ መስርሕ ተኸታተሎ። ጸላኢ በብቑሩብ ናብቲ መእዘዚ ነቑጣ እናተጸግዐ ኸደ። ጸላኢ ይጽጋዕ ከም ዝነበረ ዝፈለጠ ወዲ መለስ፣ ኩላቶም ኣባላቱ ምውጽኦም ክሳብ ዘረጋግጽ ድሕሪት ክተርፍ ስለ ዝደለየ፣ ንበዓል ወዲ እያሱ፣ "ንስኻትኩም ኪዱ፣ ንብጾትኩም ከኣ ኣርክብዎም" በሎ። "ንሕና ካባኻ ተፈሊና ኣይንኸይድን ኢና። ከምቲ ብሓንሳብ ዝመጻና፣ ብሓንሳብ ኢና ንኸይድ" በሎ ወዲ እያሱ ህልኽን ሕርቃንን ብዝኾላለፎ ድምጺ። "ግደፍ ኣታ ቆልዓ፣ ኣነ ብዙሕ ጽቡቕን ሕማቕን ርእየ እየ። ንስኻትኩም ገና ዕሸላት ስለ ዘለኹም፣ እዛ ሃገር ካባኻትኩም ብዙሕ እያ ትጽበ" ኢሉ ክኸዱ ደጊሙ ሓበሮም። "ከምታ ነዛ ታባ ብሓባር ዝደየብናያ፣ ብሓባር ደኣ ንወርዳ እምበር ገዲፍናካስ ኣይንኸይድን ኢና" ኣቐበጸ በረኸት። ድሕሪ ብዙሕ ክትዕ በረኸት ሓሳብ ልቡ ሰሚሩሉ፣ ኩላቶም ኣባላት ናይታ ኣሃዱ ተተሓሒዞም ናብ ዝባን ደብሪ ኣዝለቑ። እታ ኣሃዱ ዝባን ደብሪ ኣብ ዝዓረደትሉ፣ መዓልታዊ ሰራዊት ዝጸዓና መካይን ጸላኢ ብትሕቲኦም ይሓልፋ ነበራ። እቲ ምፍዳይ ሕነ ዝረኣዮ ዝነበረ በረኸት፣ ነተን መካይን እናጠመተ፣ "ኣታ ወዲ መለስ፣ እዘን ሰራዊት ዝጸዓና መካይን ጸላእስ ብናይ ቀረባ ርሕቀትና ብትሕቴና እናኸዳ ስለምንታይ ስቕ ኢልና ንርእየን? ብRPG ዘይነዕንወን?" በሎ። ወዲ መለስ ታህዋኽ ካብ መኽሰቡ ክሳርኡ ከም ዝዛይድ እናረድአ ኸኣ ብዓቕሊ ክጽበዩ መረጸ። ኣብታ ናይ ፈለማ መዓልቲ ውግእ ብብርቱዕ ድምጺ ከቢድ ብረት ኣእዛኑ ተለኺኹ ናብ ሕክምና ቦጦሎኒ ዝኸደ ወዲ ሓምደ ሓውዩ ናብ ኣሃዱኡ ተመልሰ። ድሕሪ ሳልስቲ ድማ ወዲ መለስ ካብ እንዳ ብርጌድ ዝረኸቦ ሓድሽ ሓበሬታ ሒዙ ብታሕጓስ እናዘለለ ናብ በዓል በረኸት መጸ። ዘይንቡር ባህሪ ዝተዓዘብሉ በዓል በረኸት፣ "ወዲ መለስ፣ እንታይ ሓድሽ ነገር ደኣ ተረኺቡ?" ሓተትዎ ተሃዊኾም። "ዓቕሊ ዋጋ በቕሊ ዝበሃል ምስላ ሰሚዕኹም ዶ? ሳላ ተጸሚምና ብዓቕሊ ዘሕለፍናየን ወየን ክይድ ዝቐነያ ቃፍላያት ጸላኢ ብጾትና ግዜ፣ ቦታን ኩነታትን መዝሚዞም ምስ ናይ ሽሾ ሰራዊተን ኣብ ጻዕዳ ቀላይ ሓመደን ላዕሊ ገይሮመን" በሎ። "ያላ ሕጂ ንበገስ፣ ተረፍ መረፍ ክንቃርም" ኣስዓበሎም። ዘይከም ድሌትን ዕላማን ጸላኢ፣ 24 ግንቦት 2000 ዓመተ ምህረት፣ መዓልቲ ናጽነት፣ ኣብቲ ቦታ ብዘይውግእ፣ ኣብ ተዛማዲ ሰላም ምሕላፋ ንኹላቶም ኣባላት ዳርጋ ኣብ ንቡር ኩነታት ዝጸንበልዋ ኮይኑ ተሰምዖም። ንበዓል ናጽነት ኣብ ራብዕቱ፣ ኣዛዚ ካልኣይ ብርጌድ ክፍለ ሰራዊት 44 ወዲ ሃንስ፣ ኣብ ዝባን ደብሪ ኣብ ዘካየደሎም ኣኼባ፣ ጸላኢ ኣብ ልኡላዊ መሬት ኤርትራ ክሳዕ ዘሎ ውግእ ክቕጽል ምዃኑ ዘነጽር ነበረ። ዋላ እውን ላዕለዋይ ኢድ እንተሃለወና፣ ኣዝልቕ ክትበሃል እንከለኻ ብምዝላቕ ዝተበሃልካዮ ክትፍጽም እዩ ዘለካ ድሕሪ ምባል፣ ናብ ሰራዊቱ ቀው ኢሉ እናጠመተ፣ "ሰሚዕኹም ዶ ብጾት? ኣዝልቑ እንተተባህለ ከነዝልቕ ጥራይ እዩ ዘለና" በሎም። ንጠገለ ዘይብሉ ዕንደራ ወያነ ድሕሪ ምዝርዛር፣ ሰራዊት ወያነ ሕጂ ኣእማንና ይሰብርዎ ኣለዉ፣ ደሓር ከም ሑጻ ክንጥቀመሉ ኢና። መሬትና ይኹዕትዎ ኣለዉ፣ ጽባሕ ኣግራብ ክንተኽለሉ ኢና ምስ ኣስዓበ፣ እቲ ጽን ኢሉ ክሰምዕ ዝጸንሐ ሰራዊት ጣቕዒትን ጭደራን ኣስዓበ። ኣኼባ ተወዲኡ፣ ንጉዕዞ እግሪ ኸኣ ተበገስ ኮነ። ድሕሪ ናይ ሰለስተ መዓልታት ጉዕዞ፣ ብጻዕዳ ቀላይ ሓሊፎም፣ ነቲ ናብ ዓዲ ድራር ዓይኒ ዘእቱ ተሪር ዓቐብ ደይቦም፣ ናብታ ዓዲ ኣተዉ። ዓዲ ድራር ዓይኒ ከም ስማ ዓይኒ እተዕግብ ኮይና እያ ጸኒሓቶም። ህዝቢ እታ ዓዲ ካብ ገገዝኡ ናብ መገዲ ርብዓ ብምውጻእ፣ ብእኽለ ማይ ዓንጊሉን ሞራል ኣስኒቑን ናብ ዓዲ ዃላ ገጹ ኣፋንዎም። ካብ ጻዕዳ ቀላይ ናብ ዓዲ ዃላ ቀረባ ምዃኑ ዝተዓዘበ በረኸት፣ ኣንታ እዘን ሓሳዳትሲ፣ ዓዲ ዃላ ንድሕሪት ገዲፈን ብሩባ ሩባ ደይበን፣ በቆራጭ ናብ ኣስመራ ክግስግሳ ይባ ነይሩ መደበን፣ በለ ብምግራም። ዕደ ደኣ፣ ንሕና ከለናስ ኣስመራ ኣይተረኽበ ዓዲ ዃላ፣ ድማ በሎም ወሲኹ ንብጾቱ። ኣብ ከባቢ ዓዲ ዃላ ሰለስተ መዓልታት ምስ ገበሩ፣ ኣብ መካይን ተጻዒኖም ጉዕዞ ናብ ኣስመራ ኮነ። ሰዓት 2 ናይ ለይቲ ድማ ብጎዳይፍ ነስመራ ሰንጢቖም ክሓልፉ እንከለዉ፣ በረኸትን ካልኦት ደቂ ኣስመራን ናብ ናይ ተዘክሮ ባሕሪ ጠሓሉ። ጉዕዞ ቀጺሉ። ኣብ ኣቑርደት ቁሩብ ኣዕሪፎም ሳዋ ኣተዉ። ካብ ሳዋ ንደሓር ኣብ ዝነበረ ጉዕዞ ሬድዮ ርክብ ስለ ዝተጀመረ፣ በረኸትን ወዲ ሓምደን ኣብ ምዱብ ስርሖም ኣተዉ። ኣብ መገዲ እታ ተሳፊሮምላ ዝነበሩ መኪና ስለ ዝተበላሸወት፣ ኣብ ልዕሊ ቦጥ ደይቦም ክጓዓዙ ተገደዱ። ኣብ ኣእምሮኦም ዘዝመጸሎም ሓሳባት እናጋማድሑ፣ ናብታ ድሕሪ ምንስሓብ ጸላኢ ዓስኪሩላ ዝነበረ ተሰነይ ኣበሉ። ስማዕ እንዶ ሰልማን፣ በለ በረኸት ነቲ ስቕታ ሰይሩ ናብ ወዲ ሓምደ እናጠመተ። ወዲ ሓምደ ዝብሎ ክሰምዕ ይጽበ ከም ዝነበረ ምስ ኣረጋገጸ፣ በረኸት፣ እዚ ብማዕዶ ንርእዮ ዘለና ጎቦታት እንታይ ዝብል ዘሎ ኮይኑ ይስምዓካ? ድቦላ ሕቶ ኣቕረበሉ። ነቲ ሕቶ ብዙሕ ግዲ ዘይገበረሉ ወዲ ሓምደ፣ ክላ ንስኻ ኸኣ ስቕ ኢልካ ኢኻ፣ መለሰሉ። ሓቀይ እየ ሰልማን ዓርከይ፣ ቀው ኢልካ እሞ ጠምቶ። ኣፍ ኣውጺኡ ዝዛረብ ዘሎ እዩ እኮ ዝመስል፣ ደገመሉ። ብዘረባ በረኸት ተመሲጡ ናብቲ ጎቦታት ከማዕዱ ዝጀመረ ወዲ ሓምደ፣ ከምቲ በረኸት ዘስተብሃለሉ፣ ነቲ ደበና ዘንጸላለዎ ጎቦታት ተሰነይ ካብቲ ንቡር ትርኢቱ ንላዕሊ ጸሊሙ ምንባሩ ተዓዘበ። እዚ ጎቦታት በጃኹም ኣድሕኑኒ እዩ ዝብል ዘሎ፣ በሎ በረኸት ብናይ ሕነ ምፍዳይ መንፈስ። ጉዕዞ ኣብ ልዕሊ ቦጥ ቀጺሉ ኣለቡ ምስ በጽሑ፣ ከባቢ ሰዓት 4 ድሕሪ ቀትሪ ዕረፍቲ ኮነ። እቲ ከም ኣቦን ሓላፍን ኮይኑ ዝኣልዮም ዝነበረ ወዲ መለስ ኣዕሪፎም እንከለዉ ኣኼባ ገበረሎም። ስምዑ ብጾት፣ ተሰነይ ኣብ ትሕቲ ጸላኢ ከም ዘላ ኩላትና ንፈልጦ ሓቂ እዩ። ዕላማ ጉዕዞና ድማ ነዛ ከተማ እዚኣ ካብ ኢድ ጸላኢ መንጢልካ ሓራ ምውጻእ እዩ በሎም። ኣስዒቡ፣ ናይ ወገን ሰራዊት ዓጢቕዎ ዝነበረ ዓይነትን ብዝሕን ኣጽዋር ምስ ወሃብ ደገፉ ብዝርዝር ድሕሪ ምብራህ፣ ክሳብ ናይ 0 ሰዓት ዝኣክል ናብ ጸላኢ ገጾም ክጽግዑ ምዃኖም ሓቢሩ ናይ ተበገስ መልእኽቲ ኣመሓላለፈ። ኣብ ጉዕዞ እንከለዉ በረኸት ሃንደበት ብብርቱዕ ክቕረጽ ጀመረ። ሓሚምካ ስለ ዘለኻ ከይተግድዓኒ ንወዲ መለስ ክሕብሮ፣ በሎ ወዲ ሓምደ ነዳሪ ባህርያት በረኸት ፈሊጡ እናተሰከፈ። ካብ ዝፈርሖ ኣይወጸን። ዘረብኡ ከይወደአ በረኸት ከም ሓራስ ነብሪ ክጥሕሮ ደለየ። ንተሰነይ በይንኹም ሓራ ከተውጽዋ፣ እዚ ዘይከውን ጥራይ ዘይኮነ ዘይሕሰብ እውን እዩ ብምባል መለሰሉ። እዛ ትቕርጸን ዘላ ከብዲ ኸኣ ቶግ ምስ ሰምዐት ክትገድፈኒ እያ ብምባል ሓውሲ መደዓዓሲ ንወዲ ሓምደ ሰው ኣቢሉሉ ጉዕዞኦም ቀጸሉ። ናይ 0 ሰዓት ቅድሚ ምእካሉ ጸላኢ ካብቲ ዝሓሰብዎ ቦታ ንቕድሚት ቀሪቡ ጸንሖም። ብዘይካ ገረብ ካልእ መኸወሊ ኣብ ዘይብሉ ብእንዳ ወዲ ለገሰ ኣብ ዝፍለጥ ጀራዲን ድማ ሃንደበት ተኹሲ ተጀመረ። በረኸት ካብ ወዲ ሓምደ ፍንትት ኢሉ ኣብ ሬድዮ ርክብ እንከሎ ዝረኣየኦ ዓሳክር ወያነ ዝተኮሳሉ ኣርፒጂ ኣብ ቅድሚኡ ዓለበ እሞ ብስኩጆ ተሃሪሙ ወደቐ። እታ ኣሃዱ ነቲ ሃንደበታዊ ኩነታት ንምትዕርራይን ንዳግማይ ውዳበን ንድሕሪት ክትምለስ ተኣዘዘት። ወዲ ሓምደ ናብቲ ተሃሪሙ ዝወደቐ በረኸት ገጹ እናኸደ ኣብ እግሩ ተሃሪሙ ኣሰር ብጻዩ ሰዓበ። ምስጢራዊ መፍትሕ ሬድዮ ርክብ ናይ ሬድዮ ኮድ ምስ ወዲ ሓምደ፣ እታ ሬድዮ ርክብ ድማ ምስ በረኸት እየን ዝነበራ። ኣብ ፊቶም ኣሲሩ ዝነበረ በዓል ቅጭ ሕርሙ ጸላኢ ፍጹም ምንቅስቓስ ከልኦም። ኩነታት ከም ዘይቀርዓዎ ዝተዓዘበ በረኸት፣ ወዲ ሓምደ ናብኡ ገጹ ይቐርብ ከም ዘሎ ምስ ረኣዮ፣ ብኢዱ እናመልከተ ክዳኸም ብዝጀመረ ድምጺ፣ "ቡምባ ኣለካ ዶ?" ተወከሶ። ወዲ ሓምደ ኣብ ዕጥቁ ሓንቲ ቡምባ ከም ዘላቶ ነገሮ። "ሰልማን ዓርከይ፣ ከምዛ ትርእየኒ ዘለኻ ዝሰርር ኣይመስለንን። ሕድሪ ዝብለካ ግን ሬድዮናን ኮድናን ኣብ ኢድ ጸላኢ ከይኣቱ ተጠንቀቑ።" ብቓንዛ እናተሰሓገ ተማሕጸኖ። ቃንዛ እግሩ ተጻዊሩ ዝሳለ ዝነበረ ወዲ ሓምደ ኣጆኻ ቅሰን፣ ብፍጹም ኣብ ኢድ ጸላኢ ኣይክኣትዋን እየን መለሰሉ። ጸላኢ ድሮ ኣብ ጥቕኦም ቀረበ። ዳግመ ምውዳብ ክትገብር ንድሕሪት ዝተመልሰት ኣደ ኣሃዱኦም ድማ ኣየርከበትሎምን። ሬድዮናን ኮዳቱን ምሳና ይዓኑ ደኣ እምበር ጸላእስ ዕደነሰ ብምባል ክልቲኣቶም በታ ምስ ወዲ ሓምደ ዝነበረት ቡምባ ምስ ሬድዮኦምን ኮዳቱን ክጠፍኡ ኸኣ ተሰማምዑ። ጸላኢ ኸየርከቦም ወዲ ሓምደ ነታ ቡምባ ክፍንጅራ ኣብ ምቅራብ እንከሎ፣ ካብኣቶም ኣብ ናይ ቀረባ ርሕቐት ዝነበረ ድራር ዝተባህለ መድፋዓጂ ኣርፒጂ ካልኣይ ሓይሊ ስለ ዝረኣዮም፣ "ጽናሕ፣ ጽናሕ፣ መጸኩም ኣለኹ" ኢሉ ናብኣቶም ቀረበ። "በል ቀልጥፍ፣ ኣነን በረኸትን ተሃሪምና ኢና ዘለና። ስለዚ እዛ ሬድዮን ኮድን ኣብ ኢድ ጸላኢ ከይኣትዋ ውሰደን" በሎ ወዲ ሓምደ። ኣካላዊ ቃንዝኡ ዘይኮነ ኩነታት ሬድዮን ኮድን ቅሳነት ዝኸልኦ በረኸት ብድኹም ድምጺ፣ "ሳልማን፣ ሳልማን፣ ጸላኢ ነዘን ኮድ እንተሒዝወን ተሰነይ ሓራ ኣይክትወጽን እያ እሞ ግድን ገለ ግበር" በሎ ሓይሊ ኣኻኺቡ። ሕድሪ ናይቲ እናተዳኸመ ዝኸይድ ዝነበረ ዝፈትዎ ብጻዩ በረኸት ከም መርግዝ ዝተጻዕኖ ሰልማን ወዲ ሓምደ እውን ቃንዝኡ ከይዓጠጦ፣ "ኣጆኻ ቅሰን፣ ኩነታት እንተገደደ ምስኣተን ደኣ ንጠፍእ እምበር ኣብ ኢድ ጸላእስ ኣይኣትዋን እየን" ደጊሙ ኣረጋገጸሉ። እቲ ናብ በዓል ወዲ ሓምደ ገጹ ዝመጸ ድራር ካብቲ ኣሲሩሎም ዝነበረ በዓል ቅጭ ሕርሙ ወተሃደር ጸላኢ ክኽወል ስለ ዘይከኣለ ተሃሪሙ ወደቐ። ጸኒሑ ኸኣ ኣብ ጥቓ ወዲ ሓምደ ቁም ቁም ዝብል ድምጺ ናይ ወተሃደር ጸላኢ ተሰምዐ። ድሮ ኣብ ኢድ ወዲ ሓምደ ቡምባ ከም ዘላ ዝፈለጠ በረኸት ርእሱ ናብቲ ጸላኢ ገጹ ብምቕናዕ፣ "ቦሎ፣ ቦሎ" ተዳህየ። ወዲ ሓምደ ግዜ ከይወሰደ ነታ ቡምባ ፈቲሑ ናብቲ ወተሃደር ደርበያ። እቲ ቅጭ ሕርሙ ሒዙ ተካል ዘውዓሎም ወተሃደር ጸላኢ ድማ በታ ነብሶም ከጥፍኡላ ዝዓቀብዋ ቡምባ ተበታቲኹ ህጣሙ ጠፍአ። "በል ቀልጥፍ፣ ሕጂ ሒዝካየን ውጻእ" በሎ በረኸት ንወዲ ሓምደ በቲ ፍጻመ ተተባቢዑ። "ምኻድሲ ክኸይድ እየ፣ ቅድም ግን ቁስልኻ ክኣስረልካ" ብምባል ክትንስእ ፈተነ። ወዲ ሓምደ ኣብቲ በረኸት ዝተሃርመሉ ቦታ ኣብ ውሽጢ ጀራዲን ወዲ ለገሰ ሰዓት 5 ወጋሕታ እዩ ኣብ ጸጋማይ ዳንጉኡ ተሃሪሙ። ናብ በረኸት ብምኻድ ክሕግዞ ዝፈተነ ድማ መውጋእቲ በረኸት ስጋ ንስጋ ስለ ዝመሰሎ እዩ። እንተኾነ በራቒቱ ስለ ዝተሰብረ ኣብራኹ ጠሊመንኦ እየን ኣብ ዝነበሮ ዝወደቐ። ዳግመ ምውድዳብ ዝገበረት ኣሃዱኦም እናጥቅዐት ስለ ዘርከበት፣ እተን በረኸትን ወዲ ሓምደን ህይወቶም ክውፍዩለን ዝመሓሉ ሬድዮን ኮዳትን ኣብ ኢድ ጸላኢ ካብ ምእታው ደሓና። ሰሎሙን ወዲ ኣሃዱኦም ንወዲ ሓምደ ተሰኪሙ ውጽኦም። ኩነታት በረኸት ጎቦ ልቡ ዝገበሮ ወዲ ሓምደ ነቲ ተሰኪሙ ዘውጽኦ ዝነበረ ሰሎሙን በረኸት ከ ክብል ሓተቶ። "ደሓን፣ ካልኦት ከውጽእዎ እዮም" መለሰሉ ሰሎሙን። ሰሎሙን ንወዲ ሓምደ ኣብ ውሑስን ሕክምና ዝረኽበሉን ቦታ ክወስዶ፣ ድሕሪ ሓያል ተጻብኦ ጸላእን ኮለልን ዝበዝሖ ጉዕዞ ናብ ቢንቶ ዓዲ ዑመር ኣብጽሖም። ብጥሜትን ድኻምን ተሰኒፎም እንከለዉ ድማ መኪና ተጻዒኖም ኣለቡ ኣተዉ። ወዲ ሓምደ ንበረኸት ምስቶም ኣብ ሕክምና ኣለቡ ዝጸንሕዎ ውግኣት እንተረኸቦ ብምባል ብተስፋ ጠመተ። ክረኽቦ ግን ኣይከኣለን። ነቶም ኣብ ኣለቡ ዝጸንሕዎ ደቂ ኣሃዱኡ ምልክት ብርጌድ ኣድያም ተወልደ፣ ኣባል ቤት ጽሕፈት ቦጦሎኒ ሰናይት ኪዳነን ፐርሰነል ካልኣይ ሓይሊ የማነን ምስ ረኸቦም፣ ቀልጢፎም ካብ ኣለቡ ናብ ሕክምና ሳዋ ኣብጽሕዎም። ክልቲኣቶም ሬድዮ ኦፐሬተራት ካብ ስራሕ ወጻኢ ዝኾንዋ ኣሃዱ ወዲ መለስ ዳግመ ምውዳብ ብምግባር ብቐጥታ ናብቲ ውግእ ኣትያ፣ ንጸላኢ ካብቲ በዓል በረኸት፣ ወዲ ሓምደን ድራርን ዝተሃርሙሉ ጀራዲን እናጸርገፈት ንቕድሚት ብምግስጋስ ንኸተማ ተሰነይ ሓራ ኣውጽኣታ። ነቲ ጭርኡ ደጒሉ ዝሃደመ ሰራዊት እግሩ እግሩ እናቖሽመደት ከኣ ጎልጅ ሓሊፋ ከባቢ ማዕሉባ ኣብጽሓቶ። ኣብቲ ጸረ መጥቃዕቲ ኣዛዚ ካልኣይ ቦጦሎኒ ወዲ መለስ ከቢድ ማህረምቲ ኣጋጠሞ። ንሕክምና ድማ ናብ ሳዋ ምስ ከደ ምስ ወዲ ሓምደ ተራኸቡ። ንወዲ ሓምደ ዝረኣየ ወዲ መለስ ቅድሚ ሰላምታ በረኸት ከ ሓተቶ፣ ከቢድ ሻቕሎት ኣብ ገጹ እናተነበ። ንገዛእ ርእሱ ብሃለዋት በረኸት ኣብ ሻቕሎት ዝጸንሐ ወዲ ሓምደ ኣይመጸን መለሰሉ። ኣዒንቲ ወዲ መለስ ዛራ ንብዓት ኣውሓዛ። "ዋይ ወደይ፣ ንሕና ከለናስ ንስኻ" ድማ በለ። ብንብዓት ዝተሓጽበ ገጹ ደሪዙ፣ ኣስናኑ እናሓርቀመ ኣዕሚቑ ድሕሪ ምስትንፋስ፣ "ወዲ እያሱ፣ ኣሕ፣ ወዲ እያሱ፣ መስዋእትኻ ኮንቱ ኣይተረፈን። ንሕድርኻ ኣብ ምዕራፉ ዘብጽሑ ብጾት ኣለዉኻ፣ ድማ በለ። ደሃይ ወዲ እያሱ ሽታ ማይ ዝኾነ ወዲ ሓምደ፣ ርጡብ ሓበሬታ ከይረኸበ እንከሎ፣ ንዝለዓለ ሕክምና ናብ ግላስ ተላእከ። ግላስ ምስ ኣተወ፣ ምስቲ ንሱ ኣብ ዓደባይ ብድምጺ ከቢድ ብረት እዝኑ ምስ ጸመመ፣ ካብ ቀዳማይ ሓይሊ መተካእትኡ ዝመጾም ሃይለ ሚካኤል ተራኸበ። ሃይለ ሚካኤል ምስ በዓል ወዲ መለስ ኪንዮ ጎልጅ እናጥቅዐ፣ ምስ ዝመረሸ ሰራዊት ኣብ ማዕሉባ ተወጊኡ ናብ ግላስ መጺኡ። ወዲ ሓምደ ካብ ሃይለ ሚካኤል ብዛዕባ በረኸት ርጡብ ሓበሬታ ከም ዝረክብ ኣይተጠራጠረን። ተቐላጢፉ ኸኣ ወዲ እያሱ ኸ ሓተቶ። ንሕቶ ወዲ ሓምደ ክሰግሮ ዘይከኣለ ሃይለ ሚካኤል ኣፉ ቅድሚ ምኽፋቱ ንብዓት ሰዓሮ። መስዋእቲ ወዲ እያሱ ኸኣ ንወዲ ሓምደ ጋህዲ ኾኖ። ኣብታ ብ5 ሰነ 2000 ዓመተ ምህረት ኣብ ሕርሻ ወዲ ለገስ ፈለማ ዝተሃርመላ ቦታ በጃ ህዝቡን ሃገሩን ብጅግንነት ከም ዝተሰውአ ሃይለ ሚካኤል ንወዲ ሓምደ ኣዘንተወሉ። እቲ ነታ ሬድዮ ርክብ ንበዓል ወዲ እያሱን ወዲ ሓምደን ከውጽእ ክብል ዝተወግአ ድራር እውን ኣሰር ወዲ እያሱ ስዒቡ ኣብታ ቦታን ዕለትን ምስውኡ ሓበሮ። ኣብ ክቱር ሓዘን ተሸሚሙ ክሰምዕ ዝጸንሐ ወዲ ሓምደ፣ ሳላ ትብዓትካን ቆራጽነትካን ሬድዮናን ኮዳትናን ኣብ ኢድ ጸላኢ ኣትወን። ተሰነይ ድማ ሓራ ወጺኣ እያ ወዲ እያሱ በለ። እተን ካብ ህጻንነቱ ጀሚረን ዘይነብዓ ምዃነን ዝንገረለን ኣዒንቲ ወዲ ሓምደ ኣብ ወዲ እያሱ ምስ በጽሓስ ንዓመታት ዝተዓግተ ንብዓት እየን ኣውሪደን። እቲ ቆልዓ እንከሎ ንመንበሪ ገዝኡ ብሓጹርን እምንን ካብ ወተሃደራት ጸላኢ ዝተኸላኸለ ወዲ እያሱ በረኸት፣ ሃገሩ ክወርር ንዘንቀደ ጸላኢ ብደሙን ኣዕጽምቱን ሓጹር ብምዃን መተካእታ ዘይብላ ህይወቱ ወፈየ። ኣዘንታዊ ሰልማን ሓምደ ሙባረክ ወዲ ሓምደ። ክቡራትን ክቡራንን ተኸታተልትና፣ ናይ ሎሚ ኣብ ጅግንነትን መስዋእትን ኣባል ሓምሻይ ዙርያ ሃገራዊ ኣገልግሎት በረኸት እያሱ ወዲ እያሱ ዘተኮረ እዩ ነይሩ። ትሕዝቶና ኣብዚ ፈጺምናዮ ኣለና። ንኹላትና ኣብ ዘዘለናዮ ሰላም ወሰናይ፣ ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ!